ሰላም ክትብሉ ናይ ወትሪ ትምኒተይ እቶም ዘይትፈልጡ ንስመይ ግርማይ ወልዳ ይበሃል ኣብዚ ቻነል ዝተፈላለዩ ዓይነት ትሕዝቶታት የዳሉ ንኣብነት ከመይ ጌርና ኣብ ሓፂር ግዜ ኣታዊና ናዕቢ ወይ ከዓ ንስኻ ንስኺ ትፈትውዎ ዓይነት ሆቢ ኣለኩም ብኡ ጌርኩም ከዓ ንስኻትኩም ንካልኦት ሰባት ክትሕግዝዎም ደልዮም እሞ ከዓ ንስኻትኩም ብኡ ጌርኩም ኣታዊ ክትገብሩ ደልዮም ንዑ ይጠቅም እዩ ዝበልናዮ እውን ኣብዚ ቻነል እዚ ንፅዕን ናይ ቻነልና ቀንዲ ዕላማ ንሕብረተሰብና ኣብ ቆጠባ ኣብ ጥዕና ካብ ተመኩረና ወይ ከዓ ክኢላታት እንዳዓደምና ኢንተርቪው እንገብረሉ ዓብይ ቻነል ኢሞ ናዚ ቻነል እዚ ፍልጠቱን ክእለቱን ተካፈልቲ ንክትኮኑ ሳብስክራይብ ክትገብሩ ናይ ቻነል እዚ ቤተሰብ ክትኮኑ ብክብሪ ይዕድመኩም ሓውኩም ግርማይ ኣብ ካልእ ቪድዮ ብካልእ ሳብ ንራኸብ ኣብዚ ቻነልና ሳብስክራይብ ግበሩ ድሓን ኩኑ ቻው ኣብዚ ናይ ሎሚ ዘሎ ናይ ቆጠባ ሕማቅ ዝኾነ ፅልውላው ናይ ብዙሓት ፍርህን ናይ ብዙሓት ፀገም ኮይኑ ዘሎ ኣሻቃሊ ኮይኑ ዘሎ ንሕና ሎሚ ገንዘብና ኣብ ስቶክ ማርኬት ክነዋፍሮ ኣለና ዶ ወይስ ብጥረ ገንዘብ ክንሕዞ ኣለና ንዝብል ቪድዮ ኢና ክንርኢ ክሳብ መወዳእታ ምሳና ክትፀንሑ ብክብሪ ዕድመኩም ናብቲ ቀንዲ ትሕዝቶ ከብለኩም እየ መጀመርያ ግን ነዚ ከደልድለልና ዝኽእል ሓንቲ ኮንሰፕት ኣዳልየ ኣለዉ እታ ኮንሰፕት መጀመርያ ከሪአኩም እየ እዛ ኮንሰፕት እዚኣ ንኣብነት ንሕና ማይንድሰት ናትና ብጣዕሚ ኣገዳሲ እዩ ነገራት ኣብ ንጅምረሉ ማለት እዩ ንኣብነት ንስኻ እንዳሕዳ ገንዘብካ ሓደ ነገር ተረዲእካ እቲ ዘሎ ገንዘብካ ምስ ንውሕ ግዜ ብጥረ ገንዘብ ክትሕዞ ተኽኢልካ እቲ ናቱ ክብሪ ወይ እቲ ሎሚ ከግዛእካ ዝኽእል ድሕሪ 5 ዓመት ድሕሪ 10 ዓመት ከግዛእካ ስለዘይክእል ነዚ ተረዲእካ እንዳሕዳ ገንዘብካ ኣብ ዝኾነ ክተዋፍሮ እንዳሕዳ እንተጀሚርካ ኣብ መጀመርያ ትጅምረሉ እዚኣ ኮንሰፕት እዚኣ እዛ ኣረው እዚኣ ተጋጥመካ እያ እዛ ኣረው እዚኣ እንታይ እዚ ማለት ማይንድሰት ናትካ ብጣዕሚ ኣገዳሲ ፅኑዕን ተሪርን ዝኾነ ድሌት ኢልየ ኣለኹ ኣነ ማለት እዩ ምክንያቱ እንድሕር እስኻ በቲ ሓደ ወገን ገንዘብካ ሓደ ነገር ከምፃልካ ወይ ክብሪ ዘለዎ ተገደደ እቲ ክብሪ ናቱ ንከይጠፍእ ገንዘብካ ተዋፍሮ ደሊኻ ኣላ እዚ ሓደ ድሌት እዩ ስለዚ ሓደ ፅኑዕ ዝኾነ ድሌት ኣለካ እንተኾነ ግን ኣብ መጀመርያ ክጅምር ከለካ ንኩሉ ሰብ ዘጋጥሞ እዛ ኮንሰፕት እዚኣ ኩሉ ግዜ ተጋጥመካ እያ ማለት እዩ እንድሕር ዳ ንስኻ ኤክስፐርት ተኾንካ ዋላ ሓደ ፀገም የብሉን እዛን ላዕሊ ከይዳ ዘላ ኣረው ኣብ ሂወትካ ብዘይ ፀገም ብዘይ ሓደ ነገር ክትብድሆን ክትወፅን ትኽእል ኢኻ ማለት እዩ እንተኾነ ግን ድሕር መጀመርያ ሓዱሽ ነገር ሰብ ተኾንካ ግን ሓዱሽ ኢንቨስትዋ ተኾንካ ግን እዛ ከምዚ ዓይነት ኣረው ከጋጥመካ እዛ ኣረው እዚ ኣብዚ ክጅምር ኢኻ ኣብዚ እንድሕር ዳ እንተጀሚርካ ንስኻ ከምዚ ኢልካ እንተዓደት ከይድ ኢኻ ግዜኻ ፍልጠትካ ገንዘብካ ኩሉ ማለት እዩ እንታሕቲ ክተንቆልቁል ኢኻ እንተኾነ እቶም ዝበዝሑ ሰባት ዝገብርዋ ጌጋ ኣብዛ እንታይ ባሃል እዚኣ ኣብዛ ናይ መወዳእታ ጫፍ ኣብዚኣ ኢዶም ክህቡ ይጅምሩ ማለት እዩ ስለዚ እንድሕር ዳ ኣብዚኣ ኢድካ ተሂብካ ኦልሬዲ እቲ ግዜኻን ገንዘብካን ኢንቨስቲርን ዝገበርካዮ ጠፊኡ ኣሎ ማለት እዩ እንድሕር ኣብዚኣ ኢድካ ከይሃብካ እቲ ፅኑዕን ተሪርን ዝኾነ ድሌታትካ እንዳጋናዘብካ ኩሉ ግዜ ንዕኡ እንዳረኣኻ ንዕኡ እንዳሓሰብካ እንድሕር ዳ ክትቅፅል ተጀሚርካ ግን ግዜኻን ገንዘብካን እቲ ኩሉ ዝኸሰርካዮ ሕሉፍ እንዳባልካ እዚኣ ንላዕሊ ክትከይድ ክጅምር እያ ብርግፅ እንድሕር ዳ ኣብዚኣ ንስኻ ኣበርቲዕካ ኣተኪርካ ተሰሪሕካ እዛ ኣረው እዚኣ ንላዕሊ ክትከይድ ተጀሚራ ንስኻ ክንዲ ትደልዮ ዕብየት ክንዲ ክህልወካ ትደሊ ኣብ ሂወትካ ክትሪኦ ትደልዮ ዕብየትን ወይ ክትበፅሖ ትደልን ከም ትበፅሖ ክትጠራጠር የብልካን ማለት እዩ እዛ ኮንሰፕት እዚኣ ንኩሉ ሰብ ክተጋጥሞ ትኽእል ኮንሰፕት እያ ተዘይኮይኑ ንስኻ ወይ ኤክስፐርት ወይ ክኢላ ክትከውን ኣለካ እንድሕር መፂኻ እዚ ከጋጥመካ እዚ ኮንሰፕት እዚ ክሰርሓልካ ክኸውን ይኽእል እዩ ማለት እዩ ስለዚ እዛ ማይንድሰት እዚኣ ወይ እዛ ተሓስባ እዚኣ ወይ እዛ ኮንሰፕት እዚኣ ሒዝኩም ክትወስድዋ ትኽእሉ ኣለኩም ምክንያቱ ኣገዳሲ ስለዝኾነት እዚኣ ክትርዳእና ክትክእል ኣለና እንድሕር ዳ ንሕና ሓደ ነገር ክንጅምር ከለና ኢልና ከይሃብና ንላዕሊ ክንከይድ ከም ዘለና እዚ ኩሉ ግዜናን ገንዘብናን ከሲርና ኣብዚኣ ኢድና ከይሃብና ክንቅፅል ከም ዘለና እንድሕር ዳ ተረዲእና እዛ ኮንሰፕት እዚኣ ብስእሊ ኣብ ሓንጎልኩም ሴፍ ክትገብርዋ ክትክእሉ ይምሕፀነኩም ምክንያቱ ኣገዳሲት ኮንሰፕት ስለዝኾነት ማለት እዩ ናብቲ ቀንዲ ትሕዝቶ ከብለኩም እየ ማለት እዩ ሎሚ ኣብ ወርቂ ከሪአኩም ወርቂ እቲ ዝሓለፈ ዓመታት ቀስ እንዳበለ ክመፅእ ፀኒዑ ማለት እዩ ማክሲማል እንድሕር ዳ ተገረየ ብዚ ወርቂ 2000 ይቕሬታ 1000 ከምዚ እንዳበለ እዩ ዝመፅእ ናይ ወርቂ እንድሕር ዳ ወርቂ ኢንቨስቲር እንተጌርካ ኩሉ ግዜ ወርቂ ብዙሕ ግዜ ንላዕሊ ትኽ ዝበለ እዩ ዝኸይድ ቁሩብ ኣለዎ እንታሕቲ ንላዕሊ ኣባ ዝበዝሐ ግዜኡ ግን ወርቂ ንላዕሊ እዩ ዝኸይድ ብፍላይ ከዓ ኣብ 2019 ኣትሒዙ ወርቂ ናብ 1500 ክዲብ ጀሚሩ ማለት እዩ ቀንዲ ወርቂ ክዲበሉ ዝጀመረ ግን ኣብ 2022 ካብ 2021 ኣትሒዙ ክሳብ 2022 2024 ናብ 2000 ዝተሰጋገረሉ ማለት እዩ ናብ 2000 ደይቡ ትሪእዎ ኣለኹም ሎሚ ኣብዛ ቪድዮ እዚኣ ዝሰርሓላ ዘለኹ ወርቂ ኣብዛ ሞመንት እዚኣ ኣብዛ ግዜ እዚኣ 2467 ኣሎ ማለት እዩ ወርቂ ስለምንታይ ከምዚ የጋጥሞ ኣብ ስቶክ ማርኬት ስለምንታይ ብዙሕ ግዜ ንታሕቲ ዘየንቆልቁል ንዝብል ምክንያቱ ወርቂ ኩሉ ግዜ ምስ ገንዘብ ምትሕሓዝ ኣለዎ እንድሕር ዳ
ኩናት ወይ ከዓ ዘቕባበ ናይቲ ቆጠባ ናይ ዓለም እንታሕቲ የንቆልቆል ተሃልዩ ወይ ናይቲ ገንዘብ ክብሪ ይቕንስ ተሃልዩ እቶም ሃገራት ወይ ተን መንግስትታት ናይ ሓንቲ ሃገር ገንዘባ ብወርቂ ንኣብነት ቻይና ሎሚ ክንደይ ኣዋርቕ ትገዝእ ኣላ ከምኡ ድማ ኣብ ቻይናን ብዙሕ ወርቂ ትገዝእ ኣላ ኣብዝሎም ማለት ከምኡ ድማ ትካላት ዓበይቲ ትካላት ገንዘበን ወይ እቲ ናትን ገንዘብ ናብ ወርቂ ቀይሮ እንጅምራ ምክንያቱ እቲ ገንዘብ ናይቲ ክብሪ ናይቲ ገንዘብ መዓልታዊ እንዳቀነሰ ስለ ዝኸይድ ስለዚ ወርቂ ምስ ግዜ እንድሕር ሓደ ገንዘብ ናይ ሓደ ሃገር ንኣብነት ተተቀይሩ እቲ ወርቂ እንድሕር ወርቂ ገዚእካ ተፀኒሕካ ምስ ዝተቀየረ ገንዘብ ክመሳሰል ዋላ ሓደ ኣየፀጉሞን እዩ እዚ ስለ ዝኾነ ወርቂ ብፍላይ ከዓ ኣብ ቆጠባ ክሪዘ ቆጠባ ከጋጥም ከሎ ወይ ከዓ ናይ ዘቕባበ ናይ ቆጠባ ዘቕባበ ከጋጥም ከሎ ወይ ቆጠባ ናይ ዓለም ሕማቅ ክኸውን ከሎ ማዕሮ ማዕሪኻ ወርቂ ይውስኽ ማለት እዩ እቲ ስቶክ ማርኬት ናቱ ከዓኒ ኩሉ ግዜ ከምዚ ዓይነት ዝኾነ ኢንትቤክል ወይ ከምዚ ዓይነት ዝኾነ ዕብየት የርኢ ማለት እዩ ስለዚ ኣብ ስቶክ ማርኬት ሎሚ ገንዘብካ ኢንቨስቲር ክትገብረለካ የብልካን እዚ ሓደ ኣገዳሲ ሕቶ እዩ ምክንያቱ ንስኻ እንድሕር ገንዘብካ ሎሚ ኢንቨስቲር ክትገብሮ ተዘይክኢልካ እቲ ገንዘብካ ኦልሬዲ ካብ ዓመት ናብ ዓመት እንዳቀነሰ ይኸይድ ኣሎ ብፍላይ ኣብዚ ሕማቅ ዘሎ ግዜ ኣብዚ ሎሚ ግዜ እንድሕር ገንዘብካ ወረቀት ንክኸውን እንተገዲፍካዮ ማለት እዩ ኣብ ስቶክ ማርኬት እንድሕር ኢንቨስቲር ክትገብር ተጀሚርካ ግን ያ ተገደደ እቲ ክብሪ ናይቲ ወርቅኻ እቲ ክብሪ ናይቲ ገንዘብካ ክጠፍ ኣይክእልኒ ማዕረ ማዕሩ ኢኻ ንስኻ ዓወትን ወይ ዕቤት ናይቲ ገንዘብካ እንዳረኣኻ ስቶክ ማርኬት ክመፅእ ስለ ትኽእል ማለት እዩ እዚ ዝሓለፈ ስቶክ ማርኬት ንኣብነት ካልእ ከሪአኩም እየ ካብ ወርቂ ወፅየ ማለት እዩ እታ ካልእ ዘሪአኩም እዚ SPX 500 ኢንዴክስ እዩ ናይ ኣሜሪካ ተን 500 ዓበይቲ ትካላት ኣብዛ SPX 500 ተደኪነን ይርከባ ማለት እዩ ኣብዚ ማርኬት እዚ ስለዚ እተን ኩለን ዓበይቲ ናይ ኣሜሪካ ማርኬት ኣብዚኣ ኣለዋ እንድሕር ኣብዚኣ ኢንቨስቲር ክትገብር ተጀሚርካ ናይዚኣ ከሪአኩም ማለት እዩ ረእይዎ ናይዚ ማክሲማል ገይረ ኣለኹ ኣብዚ እዚ ትረኣየኩም ተሃልያ እዛ ናተይ ማውዝ እዚ ኩሉ ግዜ ካብ 2010 73 ነይሩ ካብኡ ግን እዚ ኩሉ ግዜ ንላዕሊ ክቅፅል ጥራይ ኢኻ ትሪኦ ስለምንታይ ምክንያቱ 500 ዓበይቲ ትካላት እንድሕር ካብዘን ትካላት እዚአን ሓንቲ እንድሕር ተኸሲራ ወይ ካብቲ ክትግብኦ ኣታዊ ኣብ ዓመት ክትገብሮ ዝግባእ እንድሕር ትገብር ተዘይሃልያ ነታ ትካል ኣውፅኦም ብካሊእ እዮም ዝትክእዋ ስለዚ እዚ ስለ ዝኾነ እዚ ማርኬት እዚ ኩሉ ግዜ ንላዕሊ ክቅፅልን ዋግኡ ናቱ ክኸብርን ዝርአ ማለት ብፍላይ ኣብ ዝሓለፈ 3-4 ዓመት ብጣዕሚ ንላዕሊ ክውስኽ ጀሚሩ ማለት እዩ ክሳብ 5000 ኣብዛ ቪድዮ ዝሰርሓላ ዘለኹ 5400 340 ኮይኑሎ ማለት እዩ ስለዚ ምስ ግዜ እዚ ክድይብ ይኽእል እዩ ዝብል ገምጋሚ ዘለኒ እንተኾነ ግን ንስኹም እንድሕር ገንዘብኩም ኢንቨስቲር ክትገብሩ ጀሚርኩም ተወሲንኩም እዚ ሓበሬታ እዚ ኣነ ካብ ናተይ ፖርትፎሊዮ ዝሪኦ ዘለኹ ወይ ኣብ ናተይ ፖርትፎሊዮ ዝሪኦ ነግረኩም ዘለኹ ወይ ከዓ ካብ ብዙሓት ዝረኣኽዎ ናተይ ፖርትፎሊዮ እዚ ጥራይ ኣይኮነ ዘለኒ ካልእ ፖርትፎሊዮ ኣለኒ ማለት እዩ ስለዚ ኣብ ናተይ ዝረኣኽዎ ዝነግረኩም ዘለኹ ንስኹም ግን ናይ ባዕልኹም ፍልጠት ወይ ናይ ባዕልኹም ከዓ ሪሰርች ክትገብሩ ትክእሉ ኣለኩም ፍልጠት ክደልዩ ትክእሉ ኣለኩም ሽዑ እቲ ውሳነ ክትውስንዎ ትክእሉ ኣለኩም ያ ፍልጠት ኣገዳሲ ባዕልኹም ክትደልዩ ክትክእሉ ኣለኩም ኣብ ሓደ ስለ ዝረኣኹም ጥራይ ነቲ ውሳነ ክትውስንዎ የብልኩም ባዕልኹም ንእሽተይ ዝኾነ ሓላፍነት ክትወስድሉ ክትክእሉ ኣለኩም ማለት እዩ ስለዚ እዚ ይመስል እቲ ስቶክ ማርኬት ኣይሆፕ ንዓኹም ጠቃሚ ኮይኑ እዛ ቪድዮ ክትረኽብዋ ንገንዘብኩም ከዓ ሓደ ውሳነ ክትውስንሉ በዚ ጠቃሚት ኮይና ክትረኽብዋ ይምነ ሸር ላይክ ኮመንት ከዓ ኣብ ታሕቲ ክፅበየኩም እየ ይቀኒለይ ክሳብ መወዳእታ ምሳይ ስለ ዝፀናሕኹም ኣብ ካልእ ቪድዮ ብካልእ ክሳብ ንረኸብ ድሓን ኩኑ ቻው ቻው